ሰላማት ደቂ ዓበይቲ፣ ኩልኻ ኤርትራውያን ከመለኹም? ከመለኹም ኩለኹም እሲ ከመለኹም? ሙስሊም ይኹን ክርስትያን ይኹን ሰላምታ ናይ ኩሉ እዩ። ካልእ እንታይ ክዛረበላ ዝደሊ፣ ሙስሊምን ክርስትያን ናናትኩም ሃይማኖት ከይትገብሩ ኩልኹም ተሓዋዊስኩሞ እንዲኹም እቲ ሃይማኖት ተሓዋዊስኩሞ። በቃ ኣብዚ ብዙሕ ኢና ንርኢ ዘለና። ኣሻይኽ ካብዚ ክኾኑ ዝደልዩ ባዕሎም ኣብዚ ኣብ ኤርትራ ባዕልና ዘስለምናዮም ኣሻይኽ ተቐይሮም ናብዚ። ንዕኦም ህጀ እንታይ እየ ክብሎም ዝደሊ ኣነ፣ በንጠ እዮም ዝብሎም ኣነ ንዕኦም። ያ ኣብ ኤርትራስ ቦታ ይብሎምን ከምዚ ኢሎም ክዛረቡ ሲ። ሸውዓተ መፅሓፍ፣ 10 መፅሓፍ ናይ ክርስትያን ሒዙ ሸክ እድሪስ ዝበሃል፣ ሸክ እድሪስ ዘይኮነ በንጠ ማለት እዩ። እዚ እንታይ እዩ? ሓደ ከሽካሺ ናይ ኣዋልድ ይበሃል። መኸሽከሽ እዩ እዚ፣ መኸሽከሽ። ሸክ ዘይኮነ ሸክ እድሪስ፣ እድሪስ መሸኽሸኽ ይበሃል ማለት እዩ። እዚ ቡን ክገብሩ ከሎ ደቂ ኣንስትዮ ከምዚ እንዲ ዝብል ሻሕሻሕ። ከምኡ እዩ በቃ። ዋላ ኣይፈልጥን እዩ ሓንቲ። ከምዛ ክርቢት ከምዚ ዝብል ሃይማኖት የብልናን እዩ። መጀመርታ ሃይማኖት ዘለዎ ሰብ፣ ሃይማኖት ዝወሓጠ ሰብ፣ ክብረት ዘለዎ ሰብ ኮይኑ ክቐርብ ኣለዎ። ህዲ ክብል ኣለዎ። ሰቦልካ ግን ደቂ ኣንስትዮ ኣስልመዮም እሞ ኣብዮምኒ ተመሊሶም ኢልካ ክዳን ብዘይ ክዳንኪ ምስ እከለ ትረኽብኪ ነርኪ ካውፅእካ እየ እንዳበልካ ምህዳድ እዚ ኣድላይ ኣይኮነን። እዚ ህጂ እንታይ እየ ክብል ዝደሊ፣ ከምዚ ትገብሩ ዘለኹም ሙስሊምን ክርስትያን ብቢ ወገንኩም ትጋገዩ ኣለኹም። በንጥታት ኣለዉ፣ ብዙሓት ኣለዉ፣ ዓጋዝያን ኣለዉ። ብዙሕ ከምዚ ትገብሩ ዘለኹም ኣብ ኤርትራ ክልኩል እዩ እዚ ጉዳይ እዚ። ኣብ ሃይማኖትካ ከዓ ጎስጓስ ጌርካ ኣብ ላይፍ ወፂኻ ዓዕብል ዝብል ሃይማኖት የብለይን ኣነ። ካልእ ከዓ ካብዚኣ እንተተመለስኩም ዝበለፀ እዩ። ግን ኣብዚ ሃይማኖት ትቃለሱ ዘለኹም፣ የማን ፀጋም ተብሉ ዘለኹም፣ እዚ ክልተ ሃይማኖት ኣብ ኤርትራ ብዙሕ ሕቶ ኣለኩም። ወላሂ ልዓዚም ካሊእ ዝቃወም ጋሊ ገለ ዝገብር ዋላ መንግስቲ ይፅረፍ ገለ እዚ ድሓን፣ ብሃይማኖት ትገብሩ ዘለኹም ሰባት ግን ወላሂ ልዓዚም ቦታ የብልኩምን እዩ። ኣብዚ ወዲ ኣለኹ። ካልኣይ ጋ ባምሆሲ ምስ ረመዳን ኣብ ባዕሉ ኣምፅእዎ እቲ ዘረባ፣ ሃይማኖት የማን ፀጋም ኣቢሉ ሲ መፍትሒ ሲ ኣብ ገነት ዝእትወካን ዝኸልኣካን ሲ ነቢ መሓመድ እዩ ኢሉኒ። ኦኬ፣ ነቢ መሓመድ መፍትሒ ክእትወኒ ከውፅኣኒ እንተኮይኑ ኣብ ገነት ሲ ላዕለዋይ ረቢ የለን ማለት እዩ። እዚ ከዓ ኣነ ይቅበሎን ኢለ። ነቢ መሓመድ ካማይ ሰብ እዩ፣ ካማይ በቃ። ኣነ ግን ነቢ እዩ፣ ምስልምና ብኡ ተከትልና ንኸይድ። ነቢ ምዃኑ ዓለም ዘሎ ሙስሊም ይፈልጥ። ንዓይ ዘፍልጠኒ ሰብ የለን። ልዕሊ ርእሰይ እዩ ዘኽብሮ። ሙሉእ ለይቲ ምስቲ ክርስትያን ንዓዕ ዝብል ዘለኹ፣ ዝሓድር ዘለኹ፣ ምስ ትግርኛ ዝፀርፉ ዘለዉ ነቢ መሓመድ ኣነ እምበር መን ይፃረፍ ኣሎ? መን እዩ ምስ ትግርኛ ሙሉእ ለይቲ ዓዕ ዝብል ዘሎ ነቢ መሓመድ ተፃሪፉ ኢሉ? ሕጂ ልዕሊ